ታሪኻዊ ተባሂሉ ተገሊጹ ብዘሎ ፕሬዚደንት ግብጺ ዓብዱልፈታሕ ኣልሲሲ ፕሬዚደንት ኤርትራ ኢሳያስ ብዝገበረሉ ዕድመ ሎሚ ንግሆ ኣስመራ ከም ዝኣተወ ተገሊጹ። እቲ ፕሬዚደንት ግብጺ ዓብዱልፈታሕ ኣልሲሲ ዝመርሖ ልኡኽ ሚኒስተር ሃገራዊ ድሕነት ግብጺ ዓባስ ካምል ከምኡ ድማ ሓላፊ ካቢነ ሚኒስተራት ፕሬዚደንት ግብጺ ከምኡ እውን ሚኒስተር ጉዳያት ወጻኢ ግብጺ ዘጠቓለለ እዩ። ፕሬዚደንት ግብጺ ዓብዱልፈታሕ ኣልሲሲ ፕሬዚደንት ሶማል ሓሰን ሼክ መሓሙድ ኣብ ኤርትራ ወግዓዊ ምብጻሕ ስራሕ ኣብ ዘካይደሉ ዘሎ እዋን እዩ ንኤርትራ ዝበጽሕ ዘሎ። ኣብዚ ቀረባ እዋን ኣብ መንጎ ሰለስቲአን ሃገራት ሓድሽ ዝምድናታት ዝምዕብል ዘሎ ዝመስል ዘሎ ኮይኑ ስሉሳዊ ስምምዕ ክገብራ ይኽእላ እየን ዝብል ግምታት ተንተንቲ ፖለቲካ እቲ ዞባ ድማ ጸኒሑ ኣሎ። ኣብዚ ኣብ ኣስመራ ዝግበር ርክብ ድማ ብወግዒ ኣብ መንጎ ዓብዱልፈታሕ ኣልሲሲ፣ ኢሳያስን ሓሰን ሼክ መሓሙድን ኣብ ምድልዳል ርክብ ሰለስቲአን ሃገራት ከምኡውን ጉዳያት ዞባዊ ጸጥታን ምርግጋእን ዝምልከት ስሉሳዊ ዋዕላ ክካየድ ምዃኑ ተገሊጹ ኣሎ። ኢትዮጵያ ምስ ርእሰ ምምሕዳር ሶማሊላንድ ብጉዳይ ኣፍ ደገ ባሕሪ ድሕሪ ዝገበረቶ ስምምዕን ከምኡ ድማ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሃገሩ ብዝኾነ መንገዲ ኣፍ ደገ ባሕሪ ንምርካብ ክትጽዕር እያ ክብል ብተደጋጋሚ ክህቦ ብዝጸንሐ ዘረባ ምስ ሶማልያን ኤርትራን ዝጸንሐ ዝምድናታት ከም ዝተዳኸመ ርኡይ ኮይኑ እዩ ጸኒሑ። ምስ ግብጺ ኸኣ ኢትዮጵያ ብጉዳይ ግድብ ሕዳሰ ንልዕሊ 10 ዓመታት ዝጸንሐ ዲፕሎማስያዊ ወጥሪ እዩ ጸኒሕዋ። እዘን ሰለስተ ምስ ኢትዮጵያ ኣብ ዲፕሎማስያዊ ወጥሪ ኣትየን ከም ዘለዋ ዝግለጻ ሶማል፣ ግብጽን ኤርትራን ከኣ ነቲ ዝጸንሐን ዝምድና ናብ ዝለዓለ ደረጃ እየን ዘበርኽኦ ዘለዋ። እቲ ኣብ ቀርኒ ኣፍሪቃ ዝረአ ዘሎ ወጥሪ እቲ ቀዳማይ ኣብ መንጎ ኢትዮጵያን ሶማልያን ክኸውን እንከሎ፣ እቲ ካልኣይ ድማ ኣብ መንጎ ግብጽን ኢትዮጵያን ምዃኑ ይግለጽ። በቲ ሓደ ሸነኽ ከኣ ግብጺ ምስ ኤርትራ ዘለዋ ዝምድና ኣብ ምሕያል እያ ትርከብ። መንጎ ኤርትራን ኢትዮጵያን ኣብ 2018 ዝተረኣየ ዘደንቕ ዝመስል ዝነበረ ዝምድናን ርክብን በብቑሩብ ክዝሕልን ክሃጉግን ተራእዩ። እቲ ዝዓበየ ስግኣት ግን ኣብ መንጎ ሓይልታት ግብጽን ኢትዮጵያን ኣብ ሶማልያ ግጭት ከይፍጠር ዝብል እዩ። ሕጂ ኸኣ ፕሬዚደንት ግብጺ ዓብደልፈታሕ ኣልሲሲ ኣብ ታሪኽ ዝምድና ክልቲአን ሃገራት፣ ማለት ኣብ ታሪኽ ዝምድና ኤርትራን ግብጽን ንመጀመርታ እዋን ናብ ኤርትራ ዕላዊ ምብጻሕ ዝገበረ ፕሬዚደንት ግብጺ ገይርዎ እዩ ዘሎ። ኤርትራን ግብጽን ንቀይሕ ባሕሪ ካብ ዝዳወባ ኣርባዕተ ሃገራት ኣፍሪቃ ኮይነን ናይ ነዊሕ እዋን ዝምድናን ርክብን ኣለወን። ኣብ ዝሓለፈ መስከረም በቲ ምስ ፕሬዚደንት ግብጺ ዓብዱልፈታሕ ኣልሲሲ ጥቡቕ ርክብ ዘለዎን ቀንዲ ተኣማንን ምዃኑን ዝግለጽ ሓላፊ ሃገራዊ ድሕነት ግብጺ ዓባስ ካምል ዘጠቓለለ ብሚኒስተር ጉዳያት ወጻኢ ግብጺ ዶክተር በድር ዓብዱልዓጢ ዝተመርሐ ላዕለዋይ ልኡኽ ሃገረ ግብጺ ናብ ኤርትራ ምብጻሕ ኣካይዱ ነይሩ እዩ። ሽዑ እቲ ናይ ግብጺ ልኡኽ ምስ ናይ ኤርትራ ሰበ ስልጣን ገይርዎ ኣብ ዝነበረ ርክብ ክልቲኦም ወገናት ከም ኣካል ናይቲ ኣብ መንጎ ኤርትራን ግብጽን ዝግበር ኣብ ክልተኣዊ ዝምድና ሓበራዊ ኣገዳስነት ኣብ ዘለዎም ዞባዊ ጉዳያት፣ ጉዳይ ሱዳን፣ ሶማልያን ጸጥታ ቀይሕ ባሕርን ዝግበር ርክባት ምምኽኻርን ከም ዝኾነን ክልቲኦም ሰበ ስልጣን ኣብዚ ጉዳያት እዚ ብዕምቆት ዘትዮም ክብል ብወገን ኤርትራ ወጺኡ ኣብ ዝነበረ ጸብጻብ ተሓቢሩ ነይሩ እዩ። ኣብቲ ኣብ መንጎ ፕሬዚደንት ኢሳያስን ሚኒስተር በድር ዓብደልዓጠን ዝተገብረ ርክብ እቲ ሚኒስተር ግብጺ ኣብቲ ዞባ ናይ ምትእትታው ኮነ ጸጥታ ናይ ምዝራግ ኣጀንዳ ከም ዘይብላ ብምግላጽ ብገለ ወገናት ዝወሃብ መግለጺታትን ዝቐርብ ክስታትን ነጺጉ ክብል እውን ብወገን ኤርትራ ወጺኡ ዝነበረ ዜና ሓቢሩ ነይሩ እዩ። ወርሒ ለካቲት እውን ኢሳያስ ኣብ ግብጺ ምስ መዘንኡ ፕሬዚደንት ዓብዱልፈታሕ ኣልሲሲ ተራኺቡ ነይሩ እዩ። ኣብቲ ርክብ ክልቲኦም መራሕቲ ኣብ ምምዕባልን ምዕማቕን ክልተኣዊ ዝምድናታትን ሽርክነታዊ ምትሕግጋዝን ከምኡ እውን ሓበራዊ ኣገዳስነት ዘለዎ ዞባውን ኣህጉራውን ጉዳያት ከም ዝተዘራረቡ ይዝከር። እዚ ከምዚ ኢሉ እንከሎ ድማ ፕሬዚደንት ሶማል ሓሰን ሼክ ማሕሙድ ምስ ፕሬዚደንት ኢሳያስ ተራኺቡ ኣብ ክልተኣውን ዞባውን ጉዳያት ከም ዘተየ ተሓቢሩ። ነቲ ዝተገብረ ርክብ ኣመልኪቱ ሚኒስተር ዜና ኤርትራ የማነ ገብረመስቀል ዘርጊሕዎ ኣብ ዘሎ ጽሑፍ ኣብ ዞባውን ኣህጉራውን ናይ ሓባር ረብሓ ዘለዎምን ጉዳያትን ሰፊሕ ዝርርብ ኣካይዶም። ክልቲኦም መራሕቲ ክልተኣዊ ምትሕብባር ክልቲአን ኣሓት ሃገራት ኣብ ከቢድ ዕማማት ምዕቃብ ልኡላውነት፣ ግዝኣታዊ ሓድነት፣ ናጽነትን ሶማልያ ዝያዳ ንምድልዳል ግድን ምዃኑ ከስምሩሉ እንከለዉ፣ ምህናጽ ድልዱልን ምዕቡልን ሃገር ብዘይቀያየር መንገዲ ኣብ ድልዱልን ልኡላውያን ትካላትን ዝተመርኮሰ እዩ እውን ከም ዝበሉ እዚ ሓበሬታ ክገልጽ እንከሎ፣ እዚ ዝኸውን ከኣ ድልዱል ናይ ምክልኻልን ጸጥታን ስርዓት ምስ ዝህሉ ምዃኑ እውን ገሊጾም። ኤርትራ ከኣ ኣብ ስልጠና ሃገራዊ ሰራዊት ሶማል እትገብሮ ዘላ ልዑል ኣበርክቶ ምስ ናይ ሶማል ናይ ጸጥታ ዕላማታት ዝሰማማዕ እዩ ብምባል፣ ክልቲኦም ወገናት ኣብ ካልእ ዝምልከቶም መዳያት ምትሕብባር ከስፍሑን ካልኦት ብድሆታት ህንጸት ሃገር ንምፍታሕ ድማ ተሰማሚዖም ምህላዎምን ተገሊጹ። ሶማልን ኤርትራን እውን ኣብዚ ዝሓለፈ ቀረባ ዓመታት ዝምድናአን እንዳሓየለ ክመጽእ ዝጸንሐ ኮይኑ፣ ብፍላይ ድማ ድሕሪ እቲ ናይ 2018 ኢትዮጵያ ዝነበረቶ ስሉሳዊ ስምምዓት ኣብ መንጎ ኤርትራን ሶማልን ዘሎ ዝምድና እንዳሓየለ እዩ መጺኡ። ኣብዚ እዋን ከኣ ኤርትራ ንብርክት ዝበሉ ኣባላት ሓይሊ ባሕሪ፣ ኣየርን ምድርን ሰራዊት ሶማል ኣብ ምዕላም እያ እትርከብ። ፕሬዚደንት ሶማል ከኣ ኣብዚ ዓመት ጥራይ ንራብዓይ ግዜኡ ናብ ኣስመራ ይበጽሕ ምህላዉ ይፍለጥ። ኣብ ደቡባዊ ክፋል ስዑዲ ዓረብ ኣብ ዝርከብ ቤት ማእሰርቲ ናጅራን ንሞት ዝተፈርዱ ኢትዮጵያውያን ስደተኛታት መንግስቲ ኢትዮጵያ ጣልቃ ክኣቱን ህይወቶም ከድሕንን ተማሕጺኖም። ክልተ ኢትዮጵያውያን ኣብ ቤት ማእሰርቲ ንሞት ተፈሪዶም ከም ዝተቐትሉን እቶም ካልኦት ክልተ ድማ ሞቶም ይጽበዩ ከም ዘለዉ ንሞት ዝተፈርዱ ክልተ ስደተኛታት ንማዕከን ዜና ቢቢሲ ሓቢሮም ኣለዉ። እዞም ምስ ማዕከን ዜና ቢቢሲ ብመንገዲ ቴሌፎን ርክብ ዝገበሩ ኢትዮጵያውያን ስደተኛታት ኣብ ዝተፈላለዩ ኣብያተ ማእሰርቲ እታ ሃገር ንሞት ዝተፈርዱ ብጠቕላላ 47 ኢትዮጵያውያን ስደተኛታት ከም ዘለዉ እውን መብርሂ ሂቦም። መዓስ ከም እንመውት እኳ እንተዘይፈለጥና ክንመውት ግን ተፈሪድና ኣለና። ሎሚ ወይ ጽባሕ ክንቅተል ንኽእል ኢና። ብጣዕሚ ፈሪሕና ኣለና። ንምንታይ ንሞት ከም ዝተፈረድና እውን ኣይንፈልጥን። ብዘይ ሕጋዊ መንገዲ ዶብ ሰጊርኩም ኢና ተባሂልና ብምባል እቲ መግለጺ ዝሃበ ንባዕሉ ካብ ዝእሰር 5 ዓመትን 5 ወርሕን ገይሩ ከም ዘሎ ኣፍሊጡ። እቲ ሓደ ነዛ ማዕከን ሓበሬታ ዝሃበ ኢትዮጵያዊ ስደተኛ እቲ ናይ ሞት ፍርዲ ኣብ ተግባር ክውዕል እዩ ኢለ ዝኣመንኩ ዝሓለፈ ሰሙን ክልተ ንሞት ተፈሪዶም ዝጸንሑ ኢትዮጵያውያን ስደተኛታት ድሕሪ ምቕታሎም እዩ። ዕጫና ሞት ምዃኑ ዝፈለጥና ክብል ተዛሪቡ። ኣብ መንጎ ህይወትን ሞትን ኢና ዘለና። እቶም ካልኦት ካብ ዝቕተሉ ንድሓር ክሳብ ሕጂ ድቃስ ስኢንና ኣለና። መንግስትና ነዚ ጉዳይ ክሰምዖ ንደሊ ክብል እውን ተዛሪቡ። ንሱ ወሲኹ ኣብ ስዑድ ዓረብ ዘሎ ኤምባሲ መጺኡ ሓቲትና ኣይፈልጥን፣ ብዛዕባቶም ኣብ ቤት ማእሰርቲ ዘለዉ ኢትዮጵያውያን እውን ሓቲቱ ኣይፈልጥን እዩ ክብል ሓቢሩ ኣሎ። ካልእ ኣብ ቤት ማእሰርቲ እንከሎ ንሞት ዝተፈረደ ኢትዮጵያዊ ስደተኛ ድማ ኣብዚ ቤት ማእሰርቲ ዘሎ ሃዋሁ ውጥረት ዝመልኦ እዩ። ፈሪሕና ኣለና። ፖሊስ ወረቓቕቲ ሒዞም ናብ ቤት ማእሰርቲ ኣብ ዝመጹሉ ኩሉ ግዜ ናብቲ መቕተሊ ቦታ ዝወስዱና ዘለዉ እዩ ዝመስለና። ንግሆን ምሸትን ክመጹ ከለዉ ብፍርሒ ኢና ንወሓጥ። ሕጂ ሞት ንጽበ ኢና ዘለና። ክንገብሮ እንኽእል ነገር የለን። ሞትና ዘይተርፍ እዩ ክብል ብሓዘን እዩ ተዛሪቡ። ብዙሓት ካብቶም ብሞት ዝተፈርዱ ውልቀ ሰባት መንግስቲ ኢትዮጵያ ምስ መንግስቲ ስዑዲ ዓረብ ክዘራረብን ህይወቶም ከድሕንን ተማሕጺኖም ኣለዉ። እዞም ንሞት ተፈሪዶም ዘለዉ ኢትዮጵያውያን ስደተኛታት ብኸመይ ንሞት ከም ዝተፈርዱን ገበኖም ከ እንታይ እዩ ብዝምልከት ካብ ሰብ መዚ ቤት ማእሰርቲ ስዑዲ ዓረብ ዝተዋህበ ሓበሬታ የለን። ቅድሚ 3 ዓመት ምስ ሰለስተ ደቁ ናብ በረኻ ዝጠፍአ ኒውዚላንዳዊ ኣቦ ድሕሪ ዓመታት ንፈለማ እዋን ከም ዝተረኣየ ተገሊጹ። ቶም ፊሊፕስ ምስ በዓልቲ ቤቱ ንዝተፈጥረ ጎንጺ ስዒቡ ንወዲ 8 ዓመት ኤምበር፣ 9 ዓመት ማቭሪክን ጓል 11 ዓመት ጄይዳን ኣብ ታሕሳስ 2021 ካብ ገዛ ሒዝዎም ብምስዋሩ ብደረጃ ሃገር ድልያ ክካየደሉ ጸኒሑን ቀጺሉን እዩ። እቲ ኣቦ ምስ ደቁ ኣብ ሰሜናዊ ደሴት ዞባ ምዕራባዊ ሞኮይቶ ክሕባእ ከም ዝጸንሐ ፖሊስ ሓቢሩ ኣሎ። ኣብ መጀመርታ ናይዚ ዓመት እውን ብዛዕባ ደሃዮም ሓበሬታ ንዝሃበ 37,200 ፓውንድ ተሰሊዑ ነይሩ እዩ። ዝሓለፈ ሰሙን ዝተረኣየሉ ምኽንያት ከኣ በቲ ጫካ ዝጓዓዙ ዝነበሩ መንእሰያት ሃደንቲ ሓሰማ ብቴሌፎኖም ስለ ዝቐድሕዎ እዩ ነይሩ። እቶም ሃደንቲ ምስ ሓንቲ ካብ ደቁ ንሓጺር እዋን ዝተዘራረቡ ኮይኖም ኣብዚ ምህላውኩም ዝፈልጥ ሰብ ኣሎ ዶ ዝብል ሕቶ ምስ ኣቕረቡላ ንስኻትኩም ጥራይ ዝብል መልሲ ሂባ ጉዕዞኦም ከም ዝቐጸሉ ኣቦ ሓደ ካብቶም ሃደንቲ መንእሰያት ንጋዜጣ ኒውዚላንድ ዋን ኒውስ ሓበሬታ ሂቡ ኣሎ። ቶም ፊሊፕስ ሽጉጥ ሒዙ ከም ዝነበረን ኣዝዩ ከም ዝጨሓመን ዝሓበሩ እቶም መንእሰያት ሰለስቲኦም ደቁ ድማ መሸፈኒ ገጽ ገይሮም ሳንጣ ተሰኪሞም ከም ዝነበሩ ገሊጾም። ፖሊስ ኒውዚላንድ ድማ እቶም ካብ ዝጠፍኡ 3 ዓመት ዝመልኡ ስድራ ቤት ክረኣዩ ምኽኣሎም ንኣዝማድ ኣወንታዊ ሓበሬታ እዩ ክብል ሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።